ሰላም፣ ከመይ ትቕንዩ ሆፕ ሜድያ ቻነል ተኸታተልቲ? ንሎማዓንቲ እምበኣር ምስዚ ዘሎ ህሉው ኩነታት ናይ ዓለምና ብኮቪድ 19 ምዕዳ ትጭነቐሉ ዘሎ እዋን፣ ንሕና ኤርትራውያን እውን ኣብ ውሽጢ ሃገርን ካብ ሃገር ወጻኢ መላእ ዓለም ንርከብን፣ ምስዚ ዘሎ ህሉው ኩነታት ከመይ ጌርና ኩነታት ጥዕናና እንሕልወሉ እንኽእል ብሰብ ሞያ በብግዚኡ ይንገረና እኳ እንተሃለወ፣ ብሰንኪ ንሕና ሸለልትነት ንኽተሎ ሓደ ሓደ ግዱይ ዝኾነ መንገዲ ኣሎ እሞ፣ ነዚ ንምእራም ተባሂሉ ካብ ሓሚምካ ሕክምና ተኸላኺልካ ጥዕና ትብል ቪድዮ ሒዘ ቀሪበ ኣለኹ። ድሕሪ እዛ ናይ ሓጻር መሰጋገሪ መድረኽ ክምለሰኩም። ኣብ ዝሓለፈ ግዜ፣ በብግዚኡ ትወፅእ ጮራ ጥዕና ትብል መፅሄት ነይራ። ኣብታ ጮራ ጥዕና ትብል መፅሄት ድማ ኣካል ሓደ ናታ ጭርሖ ካብ ሓሚምካ ሕክምና ተኸላኺልካ ጥዕና እዩ። እዚ ኣብ ዝተፈላለዩ መዳያት ጥዕና፣ ብፍላይ ንህዝቢ ተጋደልቲ ይጠቅም እዩ ዝተባህለ በብእዋኑ እናተሓትመት ናብ ህዝብን ተጋደልትን ንቕሓት ወይ ኣብ ኣረኣእያ ዘለዎም ኣብ ናይ ሕክምና መዳይ፣ ከመይ ገይሮም ዝተፈላለዩ ሕክምናታት ከይከድካ ኣብ ገዛእ ርእስኻ ንኽትከታተል ዝክእል ተላባዒ ሕማማት ከም ውፅኣት፣ ኮሌራ ዝኣመሰሉ ኣብ ዝህልወሉ እዋን ጥንቃቐ ጌርካ ካባኻ ናብ ካሊእ ንኸይተሓላለፍ ዝግበር ሰፊሕ ዝኾነ መምርሒታት ይበጽሕ ነይሩ ናብ ህዝብን ተጋደልትን። እሞ ሕጂ ድማ ብሰንኪ ናይዚ ኮቪድ 19 ዓለምና ብጭንቀት ተዋሒጣ ዘሎ ግዜ፣ እቶም ዝለዓለ ምዕባለ ናይ ቴክኖሎጂ በጺሖሞ ዘለውን ነዚ ሕማም እዚ ንምቁጽጻሩ ኣሸጊሩሎም ኣብ ዘሎ እዋን፣ ብፍላይ ንሳልሳይ ዓለም ከም ሃገርና ዝመሰላ ኤርትራ ብጣዕሚ ክሸግረን ከም ዝኽእል ግሉጽ እኳ እንተኾነ፣ ንሕና ካብ ኤርትራ ወጻኢ ንርከብ ኣብ ስደት ድማ ነቲ ናይ ሰብ ሞያ ዝህቡና መምርሒ ቀለልትን ኣብ ኢድና ዘለዋን፣ ማለት ርሕቀት ምሕላው፣ ማስክ ምግባር፣ ኢድካ ብሳሙና ተሓጺብካ ዲስኢንፌክሽን ወይ ናይ ኣልኮል ተጠቒምካ፣ እቲ ቀንዲ ናይ መከላኸሊ ዘዴ ዝህቡና ዘሎ። ስለዚ ነዘን ዘዴታት እዚአን ተኸቲልና ጥዕናናን ጥዕና ሕብረተሰብናን ከነውሕስ ዝግብኣና፣ ባዕልና ነዚ ሽግር መከራ ከብለና ዝኽእል ሕማም ባብ ዘርሑ ኣገባብ ንኽተል ኣለና። ንኣብነት፣ ምትሕውዋስ፣ ብዘይ ማስክ ምጥቃም፣ ምብጽጻሕ፣ መመረቕታ ኣሎ፣ ዓመት ቆልዓ ዶ፣ ሓንሳብ እውን ቤተክርስትያን ብብዝሒ ንእከበሉ ኩነታት ይፍጠር እሞ፣ ኣብ ከምዚ ኣምሰለ ኩነታት ድማ ብዙሓት ሰባት ክሓሙ ተዓዚበ ኣለኹ። ስለዚ ካብዚ ተበጊሰ እየ ድማ ዝኸበርኩምን ዝኸበርክንን ኣሕዋት፣ እዚ ሕማም እዚ ፍርሒ ወይ ትብዓት ዝሓትት ዘይኮነስ፣ ከም ሓደ ሓደ ዝብሎ፣ እንታይ ኾንካ ትፈርሕ? ንጸለምቲ፣ ንኣፍሪካውያን ኣይሕዞም፣ ንጸሊም ኣይሕዞም እዩ ወይ ንኤርትራውያን ኣይሕዞም ዝብል ዘሎ ኣበሃህላታት ጌጋ እዩ። እዚ ይትረፍ ዶ ንዓናስ ንመላእ ዓለም ልዑል ናይ ቴክኖሎጂን ናይ ሕክምናዊ ጫፍ በጺሖሞ ዘለዉ እኳ ንክቆጻጸርዎ ኣሸጊሮም ዘሎ እዋን፣ ንሕና ግዳ ክንደየናይ ዘለና ዓቕሚ ውሱንን ትሑትን እንከሎ፣ ከነስተብዕል የብልናን። ፍርሓትን ትብዓትን ዝሓትት ኣይኮነን። እዚ ሞት ዝዕድም ሕማም እዩ። ብዓይንኻ ዘይረኣይ ኣሸጋሪ ዝኾነ ሕማም ስለ ዝኾነ፣ ብሰብ ሞያ ንዝወሃበና ኩሉ መምርሒታት ርሕቀት ብምሕላውን ሳሙና ጌርካ ምሕጻብን ማስክ ብምግባርን፣ ኢድካ እውን ናይ ኣልኮል ናይ መምከኒ ብምግባርን እቲ ነንሕድሕድና ምብጽጻሕን በዓላትን ካሊእ ኩሉ ነገር ድማ ኣወጊድና ዓለምና ኣብ ሰላም ኣብቲ ንቡር ኣብ ናይ ከተማ ክሳብ ትምለሰሉ እዋን ጥንቃቐ ንክንሓልፍ ዘለኒ ምኽሪ እንዳሃብኩ፣ ኩላና ድማ እዚ ምኽሪ እዚ ኣይንፈልጦን ዘይኮና ሸለል ንብል ስለ ዘለና፣ ከም ኣብነት ኣነ ካብ ናይ ገዛእ ርእሰይ እኳ ክጠቅስ፣ ኣሕዋትናን ቤተሰብናን ዝኾኑና ኣለዉ። ኣብዚ ሓቂ ኣብቶም መጺኣቶም ነይራ፣ ዕኦም ክንበጽሕ ኣብ ዝኸድናሉ እዋን፣ ንሳ እውን መብጽዓ ወዲኣ ናብ ወዳ ናብ ካሊእ ከተማ ዝኸደትሉ እዋን፣ ተጸሊእዋ ኣብ ሕክምና ዝበጽሐትሉ እዋን ተመርሚራ፣ እቲ ናይ ምርመራ ውጽኢት ከኣ ፖዚቲቭ ነይሩ፣ ኮቪድ-19። ግድነት ድማ ሓዋን ሰበይቱን ጓሉን ክምርመሩ ነይርዎም። ንሶም እውን ተመርሚሮም ፖዚቲቭ ነይሮም። ስለዚ ንሕና እውን ኣብኡ በጺሕና ስለ ዝነበርና ክንምርመር ይግብኣና። እንተኾነ ግን ኣነ ስራሕ ኣይነበረንን፣ ዕረፍቲ ነይረ፣ በዓልቲ ቤተይ እውን ስራሕ ስለ ዘይብላ፣ ሕክምና ከይድካ እውን ተወሸብ ስለ ዝብሉኻ፣ ባዕልና ን10 መዓልቲ ዝኣክል ካብ ቤትና ከይወጻእና ተወሺብና። ስለዚ እዚ ጣጣ እዚ ዘምጻእናዮ ባዕልና ኢና። ካብታ ግዜ ከኣ ጀሚረ ግን ኣነ እውን ተማሂረ። ኣብቲ ኣነ ዝነብረሉ ከባቢ ልዕለይ ኤርትራዊ፣ ኣብ ጎነይ እውን ኤርትራዊ፣ ልዕሊኡ እውን ኣለዉ ሰባት። ጠጠው ኣቢለዮ እቲ ናይ ምብጽጻሕ ብግልጺ ድማ ሓቢረዮም። ኣሕዋተይ፣ ክንበጻጻሕን ክንጠያየቕን ግቡእ እኳ እንተኾነ፣ እንተኾነ ግን፣ እዚ ዘሎ እዋን ኣሸጋሪ ግዜ የሕልፈልና እሞ ድሕሪኡ እቲ ምርኻብ ኣብ ዝኸደና የብሉን ካብ ዝብል፣ ብኸምዚ ኢልና ተረዳዲእና ክንራኸብ ከለና መንገዲ ጥራይ ሰላም ንበሃሃል። እሞ እቲ ምርኻብ ተጸሊኡ ዘይኮነስ፣ እቲ ብሓባር ማሕበራዊ ናብራ ናይ ኤርትራውያን ይኹን ኩሉ ኣፍሪቃ ኣገዳሲ ይብሉ ዘይኮነስ፣ ምስ ዘለናዮ ኩነታት ኣሸጋሪ ዘሎ ናይ ኮቪድ-19 ኮሮና ምኽንያት፣ ከምቲ ኣቐዲመ ዝጠቐስክዎ ምኽርታት ናይ ሓካይም ተኸቲልና ንድሕነትናን ድሕነት ከባቢናን፣ ምሳና ዝሰርሑን ቤተሰብናን ንኸነውሕስ እንዳተለባብኩ፣ በዚ ዓጊብኩም ክትኮኑ ተስፋ እናገበርኩ፣ ዘለኩም ርእይቶን ኮሜንትን ክትሕብሩኒ እንዳተላበኹ፣ ክሳብ ብኻሊእ ቪድዮ ሒዘ ዝቐርብ ድማ ደሓን ቀንዩ እንዳበልኩ በዚ ይፋነወኩም። ቻው።